በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ከመይ ውዒልኩም ቤተሰብ አምላኽ ሎማዓት እምበር ከም ፍቃድ እግዚአብሔር ጸሎት እንታይነት ናይ ጸሎት ብዝብል አርእስቲ ጸሎት እንታይ ምዃና ሌላም ጸሎት ኩሎና እዩ። ስለዚ ንዓይ ተዛራበይ ልሳን ንዓኹም ድማ አስተዋሊ እዝነ ልቦና እግዚአብሔር ቀደና እናቱ ቅዱስ ፍቃድ ይኹነልና። ስለዚ ብምቕጻል ተኺለን ኣብቲ አርእስትና ከኣቱ ጸሎት ኣብ መንጎ ሰብን እግዚአብሔርን ካብ ምድሪ ናብ ሰማይ ተዘርግሐት መራኸቢ ድልድል እያ። ከምኡ ስለ ዝኾነ ድማ ክቡራን ቅዱሳን ነዛ ድልድል ተጠቒሞም ብቅድስና ተመላልሱ። በዛ ድልድል ክትሳገሪ ትደሊ ዶ? ጉለት እምነትካ ተርሐቐላ ሓይሊ ጽንዓት ትረኽበላ ምርኩስ ድኻንካ መጻናንዒት ሓዘንካ ማዕከን ተስፋኻ ልብኻ ንዝተረረት ትሰብረላ ጸጋኒት ድኹም መንፈስ መኽፈቲት ሰማይ ስባሃይ መላእክት ምግቢ እግዚአብሔር መሳለል ያዕቆብ ምሮኽ ሰማያት ሓጣቢ ዝተጎረ ልቢ ሓዳሲት መንፈስ ነፍሲ ትዕርፈሉ ወደብ ምንጭ ንብዓት ፈጻሚት ልሞና ናዛዚት ኃጢአት ነፍሲ ትርዓና ተቕርበላ መራገፊት ጾር ጸሎት እያ። ጸሎት ካብዚ ፈተና ዝበዝሖ ስጋዊ ህይወት ናብቲ ሓድነት ዘለዎ መንፈሳዊ ህይወት እንሰጋገረላ ድልድል እያ። ቅዱሳን ብገድሊ እተሳገሩላ ሰማዕታት ኣኽሊል ዝረኸቡላ ኣቦታት ዝተባረኹላ እቲ ዝተማቐር ግና ዘይትድሰስ ድልድል ካብ ፍላጻታት ሰይጣን እንሕለላ ዕርዲ ንጥርጣረ እነደኽመላ መሳርሒት ኣርሓቂት መከራ ኣዝሓሊት ቁጥዓ ኣምጻኢት ረሃዋ ጸሎት እያ። ጸሎት ነፍስ መግቢ ንኣእምሮ ብርሃን ንዘላለማዊ ሓጎስ እንጥመላ ዝርግሕቲ ኢድ እያ። ናብ ሰማያት ምስ እምነት ኮይና እተንፍር መገብገብ ሓሳብ እግዚአብሔር ንርዳኣላ ጽላል ብርሃን እያ። ጸሎት ግዜ ንዕሽር ንኸፍለላ ውዳሴ ነቕርበላ መኽሊት ምፍጣርና እያ። ነፍሲ እተዓጥቃ ዲያብሎስን ሰራዊቱን ዝውግኡላ ቀስቲ ካብ ኣሳደድቲ እትዕቁብ በዓቲ ካብ ኃጢአት ርሒቕካ ናብ ኣምላኽ እትቐርበላ ኣብ ደገ እያ። ጸሎት ግራት ልብና ፍሬ መንፈስ ቅዱስ ንኸቕርብ እትዝራእ ፍረ ዘርኢ ድርቂ ልብና ነረስርሰላ ነጠብጣብ ማይ እያ። ጸሎት ደባን ምስሊ ኣሊና ቁኑዕ መንነት ነፍስና እንሪእላ መነጸር እያ። ጸሎት ኢያሱ ፀሓይ ዝቆመላ ኤልያስ ሰማያት ዘርሓወላ ሃዋርያት ሙታት ዘተንስኡላ ሕማት ዝፈወሱላ እንዝራ ስብሃት እተሰምየ ኤፍሬም ሰራዊ ዝተባረኸላ ኣባ አብርሃም እምባ ዘንቀሳቀሰላ ኣበው ከዊነ እሳት ዝተቐየሩላ ምንጪ ቅድስና እያ። ጸሎት ኣምልኾኻ ትፍጽመላ ምስጋናኻ ተቕርበላ ኃጢአትካ ትናዘዘላ ብኻት ነፍስኻ ትሰምዓላ መስኮት እያ። ነፍስኻ ዕረፍቲ ክትረክብ ህይወትካ ክትባረኽ
በዛ መስኮት እዚያ እቶ ባውን ተመላለስ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትሐኮት ወይትሰባህ ስሙ ለእግዚአብሔር አምላክነ ወትሮ በኩሉ ጊዜ ወበኩሉ ሰዓት አሜን።